ታሰልጠነ ኣለኻ ዲኻ ኣብዚ ዓዲ? ኣለኹ መሳፍንቲ። ኣቶ ሓንጣል፣ ከመይ ኣለኹም? እንታ፣ ዋ፣ ስጋብ ሕጂስ ኣለና፣ እ? እንታይ ደኣ ሒዝካ? እዚ ቅርጻ እዩ። ኣንታ ንስኻ እኮ ጥበበኛ ኢኻ። ባዕለይ ሰሪሐያ ጥራይ ከይትብለኒ። ዋ፣ እዚ ደኣ ኣየናይ ኮይኑ፣ ካልእ እኳ ምሰራሕና፣ ወይ ደኣ መሳርሒ ዳኸበረና ኮይኑ እምበር። ዋ፣ እስከሉ እንታ፣ እስከሉ። ዋይ! ክንደይ ደኣ ትብሎ? ኣንታ ሰልጠነ፣ ሕጂ ነዚ ክትሰርሕሲ ክንደይ ግዜ ይውድኣልካ? እዋ፣ እቲ ሙድ እዩ ዝውስኖ። ሙድ ዲኻ ዝበልካ? እወ፣ ሙድ እብለካ ኣሎ። ሙድ እንታይ እዩ? ሓለቓኻ ድዩ? ዘይምፍላጥ ሕሱም እዩ ክብልዎስ ሓቂ እዩ። ሙድ ሰብ ዘይኮነ ኩነተ ኣእምሮ ወይ መንፈስ ቆለ ማለት እዩ። ወይለ፣ ኣንታ ዘይንሰምዖ እባ የብልናን። እሞ ቆለ ኣለካ? እወ፣ ናተይ ቆለ ግን ናይ ጥበብ ቆለ እዩ። ሕጂ ሰልጠነ፣ እዚኣ ናበይ ሒዝካያ ትኸይድ ኣለኻ? ኣነ ደኣ ቁሩብ ተሸጊረ ስዲ፣ ኣብቲ ዕዳጋ ሓራጅ እንተገዚኦምለይ ክሸጣ እብል ኣለኹ። ወይለ፣ እዚ ተሸይጡሲ ዋጋ ውጽእ እዩ? ኣብቲ ስልጡን ዓለም ደኣ ከምዚ ዓይነት ስርሓት ሚልዮናት ዶላር እዩ ዘውጽእ። ኣንታ ነዚ ስንዕ ስንዕሲ ሚልዮናት እሞ ኸኣ ዶላራት። ኣየ ቀየ። ሓቁ ኣሎ፣ ሓቁ ኣሎ ሰልጠነ። ኣነ እውን ሰሚዐ ኣለኹ። ብዙሕ እቶት ከም ዘምጽእ ሰሚዐ ኣለኹ። እሞ ሕጂ ክንደይ ትብል ኣለኻ? ኣነ ደኣ 2000 እብል ኣለኹ። እ? ኣንታ እዚ 2000ሲ፣ ከምዚ ካብ ገደና ሸምጢጥካ ዝምጻእ ድዩ ዝመስለኩም? ኣቶ ሓንጣል፣ እዛ ስራሕ እዚኣ ገንዘብ፣ ግዜ፣ ጉልበት፣ ብዓቢኡ ኸኣ ፈጠራ ሓሊፍዋ እዩ። ጥበብ ድማ ብገንዘብ ኣይትመን። እወ ሓቁ ኣሎ ሰልጠነ። እቲ ሰራሒ እዩ ነቲ ጥበብ ዋጋ ዝስልዓሉ እምበር፣ ናይ ቅብኣ ክንድዚ፣ ናይ ቅርጻ ክንድዚ ኢልካ፣ ክትስልዓሉ ትኽክል ኣይኮነን። ከመይ ቢሉ እዩ ትኽክል ዘይከውን? ኩሉ ስነ ጥበባዊ ስርሓት ማዕረ ሚዛን የብሉን። ንኣብነት፣ ሓደ ጥበብ መልእኽቲ፣ ጽባቐ፣ መሃዝነት፣ መበቆላውነት ዘለዎን፣ እቲ ሓደ ነዚ ዘየማልአን ድማ ሓደ ክንብሎም ኣይንኽእልን ኢና። ሕጂ እታ ሓቂ ኣምጺኻያ። ናይ ዑስማን ፉልን ናይ እንዳ ግደይ ፉልንሲ ሓደ ዓይነት መቐረት ትሕዝቶ ኣለዎ ድዩ? የብሉን። ሕጂ እንዳ ሓንጣል ፉል ብ20 ክትሽየጥ ከላ፣ እንዳ ግደይ ግን፣ ብ15 ትሽየጥ። ሕጂ እቲ ዝበዝሕ ህዝብስ ናበይ ይኸይድ? ኣታ ክትጎድኣኒ ደኣ ደሊኻ እምበር፣ ዝበዝሐ ሰብ ደኣ እንዳ ግደይ ይኸይድ። ስለምንታይ? ስለ ዝሓሰረሉ። ርኢኻ? ሕጂ ኸኣ እቲ ዝበዝሕ ህዝቢ ብዛዕባ ከብዱ ምምላእ እምበሪ፣ ኣብቲ መግቢ ዘሎ መኣዛታት ኣፍልጦ የብሉን። እቶም መንቋሕቋሕታ፣ እቶም ኣፍልጦ ዘለና ግን ኣብ እንዳ ሓንጣል መጺና ንበልዕ። ጥበብ ድማ ከምኡ እዩ። ኣታ መስፍን፣ ንግሆ ምድሪ ደኣ ዝሓሰብካለይ ተሊካ እምበር፣ ንስኻሲ ካብ መዓስ ኢኻ ንፉለይ ንኢድካዮ ትፈልጥ? ገለስ ኣላታ እንታይ ግድኻ? ኣንታ ዕድሜኻ ምሉእ ከይኣመንካ ንኽትነብር። እንታይ ኣምሲሉ? ንስኻ ሕጂ ናይ ሓቅኻ ትዛረብ ትህሉ። ግና ብተመን ተዳህለ፣ ብልሕጺ ተዳህለ እዩ። ሩታ ጓለይ ደኣ ናይ መን ስእሊ ኢኺ ሒዝኪ? ኣቲ ታዴኺ ድያ? ማማ ብንእስነታ ከላ ዝተሳእለቶ እዩ። እስክላ? እዋይ እዋ ሓቅኺ ንሳ እወ። እዋ ኣቲ እዚ ፍረ መልክዕሲ ዋላ ዕድመ እንዳደፋእካ ምስ ከድካስ ዘይጠፍእ ኣቲ። እንታይ ደኣ ደሊኺ? ንስኺ ንባዕልኺ ብንእስነትኪ እንታይ ትመስሊ ከም ዝነበርክስ ገጽኪ እንድዩ ዝምስክር። ኣይወይ ነበረያ ነበረ እንደሞ ኮይኑ እምበር እወ ሓቅኺ ለለ። ሜስ ስውእ መስል ነይረ። ኦ ንህለትክስ ምረት ከኣ ከምዚ ሎሚ ዓምና ሓንጣል ከይረጋ ከሎ ከመይ ዝበለት ቆንጆ እያ። ዋእ ንሳስ ኣበይ ሓዲጋ? ኣይ ናብ ሓደ ጥቁዕ ሓልቃም ሰብኣይ እንድያ ግዲ ጽርያቶ ደላ። ውይ ኣቲ እንታይ ደሃብ? እቲ ባባስ ጥልቁዕ ሓልቃም ሰብኣይ ይበሃል? ዋእ በሃል እወ ሩት ጓለይ ነጊርኪ ደኣ ከይተባእስኒ እምበሪ ብኣምሆሲ ኣብ ሽቓቕ ኮይኑ እንድዩ ስሩ ሰብሲቡ ኣእጋሩ ሕጸብ ነይሩ። ሕጂ ዕላል መጽያ። እስከ ሃየ ሕራይ ቀጽልያ ኣደይ ደሃብ መዓረይ ቀጽልያ። ሽዑ ኣነ ጥምት ተበልኩስ ስንብድ እኮ ኢለቲ። ዋ ኢሂ ደኣ ሰንቢድኪ ኣደይ ደሃበይ ኢሂ። ዋ እቲ እግሩ ዳንጋ ዘይብሉ ልክዕ ከም ናይ ወጣሽ በሰሮ መኾስ ከምኣ እኮ እዩ ድመስል። መን እያ ከ ኣደይ ወጣሽ በሰሮ? ኣዴኺ ወጣሽ በሰሮ ደኣ ቀደም ጎረቤትና ዝነበረት እንድያ። ነዚ ቀጢን ጨንገር ናይ ገረብ ከም መኾስ እያ ትጥቀመሉ ነይራ። ሕጅስ ባባስ ዳንጎሲ ጨንገር ኢኽን ትብልኦ ዘለኽን። በላ ነዚኣ ኣየውዕላ ኣየሕድራ ምስ መጸ ከይደ ብጥሪኣ ክብሎ። ዋ ሩቲ ንሰብ ዶ ብጥሪኡ ይንገር እዩ? ጽባሕ ንግሆ እባ ንማማ ደሃበይ ምስ ዓምና ከይትቀያየምዮ ጌጋ። ዋ ሩት ጓለይ ደይ ክጻወተኪ ኢለ እየ እምበሪ ፈርሲ ዳንጋ ናይ ሓንጣል ደኣ ኩምር ኢሉ ጉጥጉጥ ኢሉ ንድሕሪት ከኣ ውጥጥ ዝበለ እንድዩ። ልክዕ ከቢድ ደንጎላ ዶ ርኢኺ ትፈልጢ? ከቢድ ደንጎላ እኮ እዩ ዝመስል። ሕጂ እባ ትሕሻ። ዋ ማማ ደሃብ ናይ ዓምና ዳንጋስ ኩምር ጉጥጉጥ ውጥጥ ኢሉስ ከባብ ደንጎላ እዩ ዝመስል። ባህ ክብላ ልባስ ጽብሓላ ዱባ ገይረዮ እምበር ሓንጣል ደኣ ኣይ ኣብ ሓንቲ እግሩ ክልተ ላቺ እንድዩ ድኣስር። ንሓንቲ እግሩስ ክልተ ላቺ? ክልተ ላቺ ደኣ ከመይ ገይሩ? እታ ሓንቲ ሳእ ድኣስረላ፣ እታ ካልኣይቲ ኸኣ እቲ ካልሱ ዘለቕ ዘለቕ ኢልዎ ንታሕቲ ገጹ እንድዩ ድወርድ። ከምዚ መቐነት ጠምጠም ኣቢሉ ከረው ኣቢሉ ነቲ ካልሲ ኣስረሉ ኢሎምኺ። ኣንታ ሓንጣል ገንዘብ ግዳ ኣይተለቅሓኒ። ኣለቅሓኒ? መስፍን፣ ንስኻ ዶ ተለቂሕካ ልቓሕኻ ትመልስ ኢኻ? ኣታ እንታይ ኢኻ ኾንካ እስኻ? ናይዚ ሓደ እዋን ኣለቂሕካኒ ዝደንጎኹኻሲ ከምዚ ኩሉ ሻዕ ተለቂሐ ዘይመልስ ትሓስበኒ? ሓስበካ እውን። ድሕሪ ሱምን ክመልሰን ኢልካ ብኽንደይ ልማኖ ዝወሰድካዮሲ ብኽንደይ ጥርዓንን ልመናን እንዲኻ እስኻ ከም ቀለብ ቆልዓ በብቑሩብ ዝመለስካዮ ግዲ። ኣታ ሽዑ ደኣ ተሪራትኒ እንድያ ነይራ ኣታ። ኣታ ሽዑስ ክትምሕረኒ ከማን ክትገድፈለይ ከማን ነይርካ። ትርጉም ዕርክነት እንታይ ድያ? ትርጉም ዕርክነት ዶ? ንዘለቅሓካ ዓርኪ ኣብ እዋኑ ምስ መቑሽሹ ምምላስ። እዚ ደኣ እሞ ትርጉም ዕርክነት ዘይኮነ ሓረጣ እንድዩ። ሕጂ እንደግዳ ዘን ዝብለካ ዘለኹ ገንዘብ ኣለካሕኒ። ንምንታይ ኢኻ ደሊኻ? ኣንታ እዛ ናይ ሰልጠነ ቅርጻ ክገዝኣ። ቅርጻ ደኣ እንታይ ክበቐጠልካ ንዓኻ? ኣንታ ሓንቲ ሰበይቲ ኣላ ከምዚታት ቅርጻ ገዚኣሲ ነዞም ወጻእተኛታት ትሸጠሎም። ንዓያ ኸኣ ኣምጻለይ ትብለኒ። ኣንታ ናይ ብሓቅኻ ዲኻ? ኣንታ እብለካ እንድየ ዘለኹ። እሞ መስፍን እዚ እዛ ትብላ ዘለኻ ሰብሲ ትገዝኦ ዶ ትብላ? እብለካ እንድየ ዘለኹ። ብዕጽፍታት ትገዝኦ እምበሪ። እሞ ንስኻ ካብ ትዕደሲ ኣነ ዘይገዝኦ። ዋዕ። እወ። እሞ ግን ናተይ መኽሰብ ከኣ ክትሓስበለይ ኢኻ። እንታ ናቱ ግደፎ እንዶ። በል ሓንቲ ነገር ከማኽረካ። ሕራይ። ሕማቕ ኣሎ ጽቡቕ ኣሎ ኣብታ ቅርጻ ሽምካ ክጽሕፈላ ክኽእል ኣለዎ። ምኽንያት እታ ሰበይቲ ክትገዝኣ እንተ ደኣ ኮይና ናትካ ፈጠራ ምዃና ከተፈርመካ እያ። ወይ ብገንዘበይ ድሕር ገዚአያ ደኣ ናተይ ኮይና ማለት ዶ ኣይኮነን? ኖ ኖ ኖ ኖ፣ ኣብ ሕጊ ኢሎምኻ እቲ ስርሓትካ እንድሕር ሰብ ገዚእዎ ንዝተወሰነ ዓመታት ናይ ኢኮኖሚ ተጠቃምነት ትህልዎ። ካልእ ግን ናይ ሞራል መሰል የብሉን። ኣንታ ናይ ምንታይ ኢኻ ሞራል ዋላ ሞራል ትብለኒ ዘለኻ? ንኣብነት ሓንጣል፣ ኣነ ንስኻን ግጥምን ዜማን ሰሪሕና ንሓደ ደራፋይ ንሸጠሉ። ንሱ ድማኒ ኣብ ድላዩ ጽዒኑ ገንዘብ ይረኽበሉ ንበል። ሕራይ። ግን ሓንሳብ ገዚአያ እየ ወይ ሸይጦምለ እዮም ኢሉ ግን ነቲ ግጥምን ዜማናን ብሽም ክገብሮ ኣይክእልን እዩ። ሓደ። ካልኣይ ድማ እታ ደርፊ ተወዳዲራ እንድሕር ኣብ ሽልማት በጺሓ እቲ ናይ ዜማን ግጥምን ሽልማት ንዓይን ንዓኻን እምበሪ ንዕኡ ኣይምልከቶን እዩ። ዶ ከምዚ ኸኣ ኣሎ እዩ? እወ፣ ግን ብምርጫና ወይ ብናይ ክልቴና ስምምዕ ምሉእ መሰላት እንተሂብናዮ፣ ሽሙ እምበር ሽምና ኣይጸሓፍን እዩ። እሞ ሕጂ ንሰልጠነሲ ብምንታይ ንወዓዓሎ? ማለትሲ፣ ቁሩብ ወሲኽናሲ ብሽምና ግበሮ ንበሎ። ብሽምና? ዋንታ ንስኻ ቁሩብ ኣይትሓፍርን ዲኻ? ዋይ፣ ኣታ ካብ እግሪ መልሓስ ዕንቀፍ ብሽምካ ክብል እየ። ጅባ ተሓይሽ። በል ኣነ ንሰልጠነ ገንዘብ ወሲኸ ብሽመይ ግበራ ክብሎ እየ። ኣነስ እንታይ ድየ ክብለካ ጸኒሐ? ነቲ ዝበልኩኻ እንዳኣልካ ትደግም ዘለኻ። ኣይሕልፍ። ሕጂ እባ ረኺብካኒ። በቃ፣ ደውለሉ፣ ደውለሉ በል፣ ደውለሉ። ክድውለሉ እየ፣ ትገዝኣ ኢኻ። ኣታ ደውለሉ እንዶ። ዋ፣ ኣዛሚት፣ እንታይ ደኣ ኣብ ስራሕ ኣይላሽ ጌርኪ መጺኺ? ዋይ፣ ሚኩየ መዓረይ፣ ናይ ሓንቲ ዝፈትዋ መሓዛይ ሕጸ ኣለኒ ሎማዓልቲ። ዋ፣ እሞ እንታይ ትገብሪ ኣለኺ ደኣ ብዘይ ትኸዲ? ኦይ፣ ምስ በዓል ዓምና ደኣ ኣበይ ክኸይድ ኢልኪ፣ ሓደ ኣፊቱ ስርሐይ ወዲአ እምበር ክኸይድ። ደሓን፣ ብናተይ ሓላፍነት ኣፍቂደልኪ ኣለኹ። ኦ፣ ደሓንከ፣ ኣፍታ ደሞዝ ምቑራጽ ትሕግዝኒ ዶ ኾንኪ? እንዴት ኸውን? ፈራሕ። ዋ፣ እንታይ ደኣ ሒዝኪ ኣለኺ ኸ? ዋ፣ ስእሊ ሞናሊዛ ደኣ ናብ ስራሕ መን ኣምጺዋ? ዋ፣ ኣቲ ሚኩ ጓለይ፣ ኣስመረት ሰይቲ ሓወቦኺ ጠፊኣትክሲ ሞናሊዛ ዶ ታሬዛ ዶ ትብልያ ነዛ ሰበይቲ? ዋ፣ ኣቲ መሞና፣ ባዕላ ኣዛሚት ድየን ከምኡ ኢለን ዕሸነኺ? እዚኣ ደኣ ብሌዮናርዶ ዳቪንቺ ዝተባህለ ቅድሚ 500 ዓመት ዝነበረ ኢጣልያዊ ሰኣላይ ዝተሳእለት ቅብኣ እያ። ሓቃ ድያ ኣደ? እዎ ሓቃ። ደይ ከነዛርበኪ ደሊና ኢና እምበር ከምዚ ሚካ ትብሎ ዘላ እዩ እቲ ሓቂ። ዋይ፣ ግነ እንታይ ገይረክን ደኣ ሊፍ ከተብላኒ ዝወዓልክን ጓለይ? ኣቲ ማማ ደሃበይ ክትስሕቂ እባ። ናትኪ ዳእላን ጭርቃንን እኮ ንዓይ ከመይ ድዩ ደስሕቐኒ? ኣየ ኸየይ፣ መስሓቒትኪ እምበኣር ጌርክኒ። ልክዕ ከም ቲያትሮ ቆጺርክኒ። ከምኡ ይኮነን ኣቲ ማማ ደሃብ መዓረይ። እዛ ስእልስ መረት እያ ምስ በልናኪ፣ ርግጸኛ ኮንኪ ፍረ መልክዓስ ልክዕ ይመስል ምስ በልኩ እኮ፣ ከመይ ድየ ውሽጠይ ክርትም ኢለ ስሒቐ። እንድዕክን፣ ዋ፣ ኣንዳ ኣስመረት እዩ መሲሉኒ እምበር ስእሊ ዶ መሲሉኒ እዩ? እወ፣ ስእላ ብስእላ ከማን ኣብ ዓለም ግኑን ተፈላጥነት ዘለዋ፣ ብብዝሒ ቱሪስት ዝበጽሕዋ፣ ብብዝሒ ዝተጻሕፈላን ዝተደርፈላን ቅብኣ እያ። ኣይገርምን? ዕድመ ጸገብ ክንሳ ብንእስነታን ብጽባቐኣን ግን ትነብር ኣላ። እወ፣ ሞናሊዛ መርኣያ ብሉጽ ጥበብ እያ። ብሉጽ ጥበብ ነባሪ እዩ። ጽባቐ ድማ ዩኒቨርሳል ምዃኑ ከም ሓንቲ ኣብነትን ምስክርን ክትኸውን ትኽእል። ቀባኢኣ ሊዮናርዶ ዳቪንቺ ድማ ኣብ 1519 ኣብ መበል 67 ዓመት እዩ ሞይቱ። ክሳብ ሕጂ ግን ሽሙ ብድሙቕ ይዝከር። እዋይ፣ ንሕናስ ጓል እቲ ቀደም እንተ ንሰኣልሲ፣ እዛ ኣደይ ደሃብሲ ሚስ እኮ እያ ትመስል እንዳተባሃልና ብወለዶታት ምተዘከርና ነይርና። ኣበይ እሞ ኣደይ ደሃብ መዓረይ ሓቅኺ እወ። ኣበይ እሞ ሓቅኺ። እዋእ፣ እስከ በል፣ እስከ፣ እስከ፣ እስከ። ኣላ፣ ዋይ፣ ማታ ሻምብቆ ኮይኑ እኮ ዘለኻ። ኣታ ክጽብቕ። ስማዕ ሰልጠነ፣ ንስኻ ከም ስነ ጥበበኛ መጠን ኩሉ ገሊጽካዮ እንዲኻ፣ እ? ጥበብ ዋግኡ ዋንኡ እዩ ክስልዖ ዘለዎ ኢልካ ዶ ሓቀይ? ኢለኩም እወ። በል ስማዕ፣ ንሕና ነጋዶ ኸኣ ናትና ሕጊ፣ ናትና መምዘኒ ኣለና። ሓደ ነጋዳይ ንዘይከስበሉ ንብረት ኣይገዝኦን። እ? ኣብ ርእሲ ነጋዳይ ኮለል ክትብል ትውዕል ቃል እንተልያ ኸኣ እንታይ እያ? መኽሰብ። ሓደ ስርሓት ከኣ ናብ ህዝቢ ከተቕርቦ እንተኾንካ ዋጋ ሓተካ እዩ። ኣብ ዋጋ ኸኣ ዋጋ ዕዳጋ ኣሎ። ማለትሲ፣ ክብ ውረድ ደይብ፣ ውረድ ደይብ ኣሎ። ኣብዛ ዘለናያ ግዜ ድማ ሰብ ንእንጌራን ባንን እምበር ንቕርጻን ቅብኣን ቀዳምነት ኣይህብን። እቲ ኮለል ገዲፍና እንዶ ናብቲ ነጥቢ ንእቶ። እሞ ሕጂ እዚኣሲ 300 ተዋጽኣካ ድያ? ኣቶ ሓንጣል፣ ነዚ ስራሕ ስኒ ቁሩብ፣ ቁሩብ፣ ቁሩብ ፍርሃት እግዚኣብሔር የብልኩምን? 300 ክትብሉኒ? እዚ እኳ በዚሑ። ኣንታ ስማስ፣ ብምንታይ ብማይ ኣብሲልና መረቕ ጌርና ዶ ክንሰትዮ ኢልካና ኢኻ? እወ ሰልጠነ፣ ንስኻ ነዚ ክትደግሞ ትኽእል ኢኻ። እ? ከምዚ ዓይነት ሰሪሕካ ከኣኒ በቲ ትደልዮ ዘለኻ ዋጋ ክትሸጦ ትኽእል ኢኻ። ሕጂ ግን እዘን ሓንጣል ዝብለካ ዘሎ ተቐቢልካ ሽግርካ ዓበሰሉ። ጥበብ ዘይተረድኦ ክተረድእ ኣይትኽእልን ኢኻ። ሃቡ በሉ ደሓን፣ ሃቡ። ግን ሽመይ ኣብዚኣ ክትጽሕፈላ ኢኻ። ሽምኩም ደኣ ከመይ ገይረ ክጽሕፈሉ? እዚ ጥበብ እዚ እኮ ናተይ ውጽኢት እዩ። ስማዕ እንዶ፣ እዚ ቪላ እንዳ ሃብታማት እኮ ጆሜትራታት እዮም ዝሰርሕዎ። ግን ኣብ ልዳት ናይቲ ማዕጾ ሽም ናይቲ ዋና እምበር ናይ ጆሜትራ ዶ ጸሓፍ? እሞ ሽመይሲ ኣሕሊፈ ይህበኩም። ግደፎ፣ ንዓይ እኮ መስፍን እዩ በጃኻ ሓግዞ ኢሉኒ እምበር ንዓይስ እንታይ ዶ ክባቑጠለይ? እሞ ሽምኩም ክጽሕፈሉ ተኾይነ ኸኣ ሕራይ ቁሩብ ወስኹኒ። ኣንታ ሓንጣል ንዓንዲ 200 ወስኮ። በዚ ሎሚ 200 ብዙሕ እንድዩ፣ ግን ደሓን ከም ጽቡቕ ውዕለት ቁጸሮ ኢኻ። ርኢኻ ዶ? የሐጒሰካ ዶ? ካብ 2000 ስሒበ ሰሓሒበ ናብ 300 ኣውሪደዮ። ከመይ ዲኻ መሳፍንቲ? ኣንታ ንዋጋ ዕዳጋ ኣቦኣ እኮ ኢኻ ንስኻ። ንኽገርመካ፣ ኣነ ዝኾነ ንብረት ክገዝእ ከለኹ ከይተቓጣቐጥኩ ክሳደይ ተተበትከ ኣይገዝኣን። እንታይ ዳ ክትገብር መሳፍንቲ? ስማዕ እስከ፣ እስኻ እኮ ናብራኻ እኮ ንኽትቃጣቐጥ እኮ እዩ ዝዕድም። ያ ሓሙና፣ እንታይ ምብጻሕ ኣለካ ወላ እንታይ ሕምባሻ ተማሊእካ? ሕምባሻ ዘይኮነ። እንታይ ደኣ? ኣንታ እዚ ደኣ ርእዮ እስኪ፣ ቅርጻ። ርኢ እስኪ፣ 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 ኣሰይ ክጽብቕ። ኣታ ሓወቦይ፣ ኣብዚ ክንሰቕሎ ዲኻ ኣምጺኻልና ደኣ? ኣበይ ደኣ ክንሰቕሎ ኢና? እንታይ ኣብዚ ክንሰቕሎ ደኣ? እንድሕር ዘይስቀል ኮይኑ ደኣ እንታይ ክገብር ዲኻ ገዚእካዮ? ገዚኤዮ ድየ? እዚ እኮ ባዕለይ ዝሰራሕክዎ እኮ እዩ። ባዕለይ ሰሪሐዮ። ባባ ደኣ ካብ መዓስ ኢኻ ቅርጻ ምስራሕ ዝጀመርካ? ሩት ጓለይ፣ ኣነ እኮ ቀንዲ ሞያይ ቅርጻ እዩ ነይሩ። ዘይተስፋ ምስ ሰኣንኩሉ እየ ናብ ንግዲ ኣትየ። ማለት እያ፣ ኣይትኸዝብ እያ። ኣይትኸዝብ፣ ከዚበ። ካብዚ ዓቢ ሓሶት እንታይ ኣሎ ሓሙና? ዋእ፣ ኣቶ ዓስማን፣ ብዙሕ ሰብ ኣሎ እኮ ንተውህቦኡ ከይተጠቀመሉ ዝሓልፍ። ባባ፣ ከምዚ እንድሕር ትሰርሕ ኮንካስ፣ እዚ ኩሉ ዓመታት እንታይ ኮንካ ዘይሰራሕካሉ? ሩት ጓለይ፣ ኣነ እኮ ንስኺ ምስ ተወለድኪ ብጸቕጢ እየ ንስነ ጥበብ ኩቦ ደርብየሉ። ከመይ ማለትካ ዓምና? ኣስመረት ንስድራይ ወድኹም ኣይ ኣርማድዮ ኣይ ከረዲነሳ ሰሪሑ ሸይጡ ሓዳሩ ክንዲ ዝኣሊ፣ ሙሉእ መዓልቲ ትርጉም ንዘይብሉ ዕንጨይቲ ክጸርብ እዩ ዝውዕል ኢላቶ። ኣነ ኸኣ ምስ ደቀይ ዕንጨይቲ ከየብልዓኒ ይፈርሕ ኣለኹ ኢላ ነጊራቶ። ኣንታ ባባ፣ ብዙሓት ስነ ጥበባውያን እኮ ብስድራ ቤቱ ብዙሕ ጸቕጢ እናወረዶም ንዕኡ በዲሆም እዮም ኣብ ዓወት ዝበጽሑ። ንስኻ ግን ንምንታይ ቁልፍኻ ፈቲሕካ? ኣቲ ቁልፈይ ተዘይፈትሕሲ ንስኺ ምተወለድኪ፣ ንስኺ ምዓበኺ። ያ ኣመና፣ ሰራሓ እዛ ዘረባኻ ትርጉም ኣለዋ። ንስኻ ኣስሊ ፈናን ኢኻ። ላኪን ንምንታይ ኣብዚ ውድድር ናይ ቅርጻ ዘይትሳተፍ? ኣነ እኮ ክሸጦ እየ ደልየ። ሓወቦይ፣ ካብ ብቕንጣሮን ዘይዋጽእን ገንዘብ ትሸጦስ ካልእ ኣማራጺ እኮ ኣሎ። እሞ እንታይ እቲ ዘዋጽእ መገዲ? ኣብ ጋዜጣ ብኣሞይ ዝወጸ ናይ ውሕልና ኣዋርድ ብስእልን ናይ ቅርጻን ውድድር ተዳልዩ ኣሎ እንዶ? ሕራይ፣ እዚኣ ተወዳዲራ ትተዓወት ንበል እሞ እንታይ እቲ ሽልማት? ንኽገርመካ ዓምና፣ ውሕልና ኣዋርድ ዓመታዊ ብደረጃ ሃገር ዝካየድ ውድድር እዩ። ንዕዉት ከኣ ክሳብ 50,000 ናቕፋ ሽልማት ይህብ። 50,000? ኣይዋ። እሞ እዚኣ ደኣ ቀደም ዝሰራሕዋ እንድያ፣ ከመይ ኣቢላ ምስ ሓድሽ ስራሕ ትወዳደር? ኖ፣ ኖ፣ ባባ፣ ግድን እኮ ኣይኮንካን ሓድሽ ክትሰርሕ። እዛ ቅርጻ እዚኣ ቅድሚ ሕጂ እንድሕር ተወዳዲራ ዘይትፈልጥ ኮይና፣ ሓደ፣ ካልኣይ፣ እንተ ደኣ ናትካ ፈጠራ ኮይና፣ ኣነን ሚኩን ኣብ ውሕልና ኣዋርድ ከነወዳድረልካ ንኽእል ኢና። እንተ ተዓዊታ ድማ፣ ልክዕ ከምዚ ዑስማን ክገልጾ ዝጸንሐ፣ ኣብ ርእሲ እቲ ናይ ገንዘብ ሽልማት፣ ስራሕካ ኣብ ማዕከነ ዜና ይቃላሕ፣ ተፈላጥነትካ ድማ ይዓቢ። ኣነ ደኣ ከምዚ ከም ዘሎ ዘይፈልጥ፣ ኣነ ደኣ ኣይክሸጣን እንድየ ሓሲበ። ጌጋ። ባባ፣ ሽምካ ኣብ ታሪኽ ምስፋር ይሕሸካ። እሞ በላን ግን ሕራይ። እቲ ዝኸውን ባዕልኻትክን ግበርኦ። ወረ ሎማዓንቲ እዩ ናይ መወዳእታ መዓልቲ። ቀስ ጌርኪ፣ ቀስ፣ ቀስ፣ ቀስ። ቀስ። ያ ዓምና፣ እንሻላ እንድሕር ተዓዊትካ፣ ነዞም እደ እግርኻ መሲልና ንኸይድ ዘለና ሰራሕተኛታት እንታይ ትገብረልና ኢኻ? ኣየ ኸየይ ዑስማን መህረፊ፣ ኣታ ክንደይ ክኢላታት ቀረጽቲ ከለዉሲ ከመይ ቢላ እየ በል ክትዕወት ናተይ? ናቱ ደኣ መን ይፈልጥ ዓምና፣ ግድን ክትዕወት ኢኻ ከኣ እምበር። ኣንታ እንታይ ኢኹም ትብሉ ዘለኹም? ናይ ምንታይ ዓወት እዩ? ማማ ደሃብ፣ ዓምና ከይፈለጥናዮ ወሓለ ቀራጻይ ኮይኑ ጸኒሑ። ውይ፣ በስመ ኣብ መንፈስ ቅዱስ፣ ኣታ ጡፍ በሎ። ዋእ፣ ከብዲ ዝቐርጽ ሰብሲ ወሓለ በሃሊ? ኣንቲ ደሃብ፣ መኾኩዒ እዝኒ ተጠቒምኪ ዶ ትፈልጢ? ወይለከ ደሃብ፣ እዝነይ ከስሓየኒ ከሎ ደኣ ክንትት ገይረ እባ ኩኩዕ የብሎ። ክንዲ ስቕ በሊ፣ ፋሕ ዝበልኪ ዋሎ ኢኺ እስኺ። መዓስ ደኣ ኣላ ኣነኸ ፋሕ ዝበልኩ ዋሎ ዝኾንኩ? ማማ ደሃበይ፣ ከምኡ ማለቱ ኣይኮነን። ቀራጺ ክበሃል ከሎ ከብዲ ዝቐርጽ ዘይኮነ፣ ዕንጨይቲ ወይ ድማ ንሓጺን ጸሪቡ ጸራሪቡ ሓደ መልክዕ ዘትሕዞ ማለት እዩ። ኣታ ሓንጣል፣ እንታይ ኮንካ ደኣ ከምዛ ናይ ኣዛሚት ጓለይ ጌርካ ዘይተረድኣኒ? ስቕ ኢልካ ሃለው ክትብል ዝጸናሕካ። ወጣም ኮይነ ጓለይ። ንሳስ ሓቅኻ እውን፣ ውጥምናስ በቃ። ያ ጀማዓት ኣልኬር፣ ኣብዚ ገዛ ሓደ ጸገም ተፈጢሩ ኣሎ። ገለ ርእሲ እንድሕር ተላዒሉ፣ ኣብ መዕለቢኡ ከይበጽሐ ከሎ ጓል መንገዲ ይፍጠር እሞ፣ ሃለውለው ኢልና ንህውትት። ሕጂ መን እያ እታ መህውተቲት? ንዓይ ማለትካ ዲኻ? ኣብ ናይ ክንደይ ደሃብ ከምኡ ዘይወጻኒ፣ መናኪር ኣደይ ደሃብ፣ ዓምና ሓንጣል ኣብ ሓደ ውድድር ይሳተፍ ኣሎ። እንሻላ እንድሕር ተዓዊቱ፣ 50,000 ናቕፋ ክዕወት እዩ። 50,000 ናቕፋ ክወሃብ? ኣይዋ። ሕጂ ኣደይ ደሃብ፣ ምስ ተዓወተስ እንታይ ክገብረልኪ ትደልዪ? ወይ ንዓይ ደኣ መቐበሊተይ ትኸውን ጽብቕቲ ጋቢ። ኣዛሚት ከ? ንዓይ ከኣ ዋጋ 1,200 ዝረኣኽወን ሳእኒ ኣለዋ። ንዐን ክገዝኣለይ። ለማለም ከ? ንዓይ ደኣ ናይ 6 ወርሒ ገዛ ክራይ ክኸፍለለይ ገለ። ያ ሰላም። ንዓኻ ኸ? ኣነ ጠብዓን ፓቴንት ከውጽእ ሓሲበ ኣለኹ። መመዝገብን መፈተንን ዝኾነኒ 1,500፣ ያዕኒ 1,500 ናቕፋ የድልያኒ ኣሎ። እይ ዓምና። ዋ፣ መን ይፈርህ? ጥራይ ተዓወት እምበር ቃል ኣቱ ኣነ። እሰይ። ኢንሻኣላህ ክትዕወት ኢኻ። ኢንሻኣላህ። ሄይ፣ ከመይ ውዒልክን? ንዕነስ። ንዓስኪ ንዓኻ ክስዕመኪ። የለይ። እዋ፣ ሎማዓልቲ ደኣ ከመይ እያ? ሎማዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና መድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻሪፍለኒ። ተዓዊታ? የስ፣ ሕራይ፣ ሕራይ ሚኩ ሓፍተይ። ሕራይ፣ ሕራይ፣ ሕራይ። ኡፍ፣ ወታ ኣምላኸይ። ዋ፣ ኣንቲ እንታይ ተረኺቡ ክንድዚ ትሕጎሲ? እዚ ገጽክስ ከምዚ ፋኑስ እኳ እዩ ኳዕ ኢሉ በሪሁ። ኣቲ ደይ ደሃበይ፣ ባባ እኮ እዩ በታ ቅርጻ ተዓዊቱ። ተዓዊቱ? ባባ! ኣቲ መን ደኣ ሓሪሳ? ኣታ ባባ እታ ቅርጽኻ እኮ እያ ተዓዊታ። ተዓዊታ? ዋ! ብኸመይ ደኣ ፈሊጥኪ? ሚኩ እንድያ ደዊላ ኣብ ሬድዮ ሰሚዓ ክትነግረኒ ጸኒሓ። ኣሰይ! ዋይ! ኣንቲ እንታይ ዝበልዎ ዓወት እዩ? እሞ ብኸመይ ደኣ ኣለይ? ኣበይ ከይደ ደኣ ኣለይ ሽልማተይ ዝወስድ? ብዛዕባኡ ኮሚተ ንኣተዓዳድላ ሽልማት ዝምልከት ሓበሬታ ክህብዎስ ምጻእ ኢሎሞ ኢላትኒ። ኣሰይ! ኣቲ ሩት ጓለይ፣ ኦታ 50,000 ናቕፋ ድዩ? እወ ንሱ። እታ ዝምነያ ረኺበያ ሎሚ ረኺበያ። ጋብ ዝምነያ ረኺበያ ሎሚ ረኺበያ። ኣደይ ደሃበይ ደኣ እንታይ ክኾንኪ ደሓን ዲኺ? ቆብ ኣብልያ ኣዛሚት ጓለይ። ጋብ ዝምነያ ረኺበያ ሎሚ ረኺበያ። ሳእኒ ዝምነያ ረኺበያ ሎሚ ረኺበያ። ዕዳ ተኸፊላ ተኸፊላ ዕዳ ተኸፊላ። ጋብ ዝምነያ ረኺበያ ሎሚ ረኺበያ። ኣንታ እንታይ ዝቑንቁኛ ናይ ዝደርፊ? ያ መስፍን፣ ንዝርዳእ ተረዲእዎ ኣሎ። ብኽድንታ ያ ዓመና ኣልፍ መብሩክ። ወዲ ሓንጣል እንታይ እያ እዛ ጉዳይ? በዚ ይዕለል ይድረፍ፣ በዚ ኸዓ እስኻ ኸዓ ፍሽኽ ፍሽኽ ትብል። እንታይ እያ እዛ ጉዳይ? ኣታ ስቕ እስኪ ብል ተሓጒሰ እንዲ። መስፍን ንዓኻሲ ብኸመይ ቃላት ከም ዝገልጸካ ሓሚድኒ እዩ ዘሎ። እታ ጓለይ እንታይ እያ እዛ ጉዳይ? ባባ መስፍን ሓጎስና እንዲና ምቁጽጻር ስኢንናዮ። ባባ በታ ቅርጻ ተዓዊቱ። ኦ! ሳላ ተውህበኻ ተጠቐመሉ ዝበልኩኻ ምኽረይ ሰሚዕኻ ርኢኻ ተዓዊትካ። ንስኻስ ካብ ኣፍካ ጥዑም ምኽሪ ክወጽእ ሳላ ምርቓይ ደኣ ተዓዊትካ ሓንጣለየ። ንዑባ ጀማ ኣድርግያ ንዑ። ኣነሲ ንዓምና ኣብዚ ውድድር ተሳተፍ እንተዘይብሎ ነይረ፣ እዚ ዓወት እዚ ምተረኽበ? ኣይምተረኽበን። ወላሂ ምስ ኣይተረኽበን ነይሩ እዚ። ኣታ ስቕ እንደ በል ንስኻ። ዋ፣ ስቕ እንደ በል። ናበይ ደኣ ኣለኹ? ምሳኻ። እዚ ገዛኻ። ኣሃ። እዋይ፣ ዝጾመን ዘይጾመንስ ኩሉ ጽንዑ ኣስር ድዩ ዝበሃል? እንታይ ደኣ ዘለኺ? እዋይ፣ በሉ ንዑ። ስማዕ ሓንጣል፣ እዛ ጉዳይ ሰለስቴና፣ ኣነ፣ ንስኻ፣ ሰልጠነ ኢና ንፈልጣ። እንታይ ኢኻ ክትብል ደሊኻ? ክብሎ ዝደለኹ ዶ? ካብቲ ሽልማት ክንደይ ኢኻ ትበኒ? ደሓን፣ ቅድም ንቀበሎ እሞ ንሪኦ። ገንዘብ ኣብ ኢድካ ተኣትዩ ደኣ ነደይ ቅበጽኒ። ሕጂ ንወድእ። ሕጂ ደኣ እንታይ እናበልና ክንውድእ? ፍርቂ 25,000 ትበኒ። ፍርቂ ትበኒ? ወ። ኣንታ እቲ ሽልማተይስ ምሳይ ኮንካ ክትማስሖ፣ ኣንታ ቁሩብ ኣይትሓፍርን ዲኻ? ዋላ ሓንቲ ዘሕፍር የብለይን። እዛ ስራሕ እዚኣ ኸኣ ናይ ሰልጠነ ፈጠራ ስለ ዝኾነት፣ እንተ ዘይሂብካና ኣነ ነቶም ኮሚተ ነጊረ ፋሕ ከብላ እየ። ኣንታ እንታይ ክትረክብ? ኣብ ቅድሚ ዓለምን ጓለይን ሓስየስ ከተኽፍኣኒ? እሞ ከይትኸፍእ እንተ ደሊኻ እዛ ዝብለካ ዘለኹ ግበር። ወይ ኣነ። ኣታ ምሳኻ እተላለኹላ መዓልትስ ብኻ ከይተፈጥረት ተሪፋ። እንኳዕ እባ ተፈጥረት፣ ኣይሳላይ እንዲኻ ንሽልማትን ታሪኽን በቒዕካ ዘለኻ። ኣነ ፍርቁ ኣይሂበካን። እ? ንገዛይ ከ እንታይ ሒዘ ክኣቱ? ተኾንካ ደይትበኒ? ስማዕ እስኪ፣ ንሰራሕተኛታተይ ንገሊኤን ጋቢ፣ ንገሊኤን ናይ ገዛ ክራይ፣ ንገሊኤን መመዝገቢ ፓቴንት እኮ ቃል ኣትየሎም። ብዓብዩ ኸዓ ጓለይን ጓል ሓወይን ኣስመረተይን ከ እንታይ ክብል? ኣነ እዚ ጉዳይ እዚ ኣይምልከተንን። እወ፣ እዛ ዝብለካ ዘለኹ እንተተሰማማዕካ መርሓባ። ኣይፋለይ እንተልካ ግን ንሰልጠነ ኣጉሪሐ እንታይ ከም ዝገብር ባዕለይ ይፈልጥ። ግደፍ፣ ኣታ ግደፍ፣ ኣታ ግደፍ፣ ካብ ሰልጠነ ኣነ ቀርበካ ግደፍ መስፍን። ሓንጣል ምቕራብ ደኣ ንስኻ ወተቕርበኒ። ግን ካባኻ ከኣ ደቀይ ይቐርቡኒ። እ? ደቀይ ከኣ ገንዘብ የድልዮም ኣሎ። ስለዚ እዘን ዝብለካ ዘለኹ ፍርቀን እንተሂብካኒ፣ ሰልጠነ ከኣ ክረትዓካ ኣይክእልን። ኣይህበካን እየ እንተኢልካ ግን በጺሕካ። ንስኻ ሸጋሪ ሰብ እንዲኻ። ፍርቀን ክበካ ደሓን ቃል ይኹነኒ። ቃል እኹል ኣይኮነን። ብጽሑፍ ንፈራረም። ኣንታ ንዓይ ንስኻ ኣይትኣምነንን ዲኻ? ከተፈርመኒ? ምእማን ደኣ ኣምነካ እምበሪ። ግን ሕማቕ ኣሎ ጽቡቕ ኣሎስ ምፍርራም ዝመስሎ ነገር የለን። እንካ ኣንብቦ ፈርመሉ። እምበኣር ተዳሊኻ ኸኣ ኢኻ መጺኻ። ተዳሊኻለይ ዓጢቕካለይ ኢኻ መጺኻ። ኣነ ሓንጣል ጊላስጊ ዝተባህልኩ ነባሪ ዞባ ማእኸል ተቐማጢ ማእኸል ከተማ ዝኾንኩ ቁጽርታት ሴራ ባዶ 97 27 26 ዝኾንኩ ካብ ኣቶ መስፍን መዓሾ ተቐማጢ ዞባ ማእኸል ምምሕዳር ኣኽርያ 25,000 ስለ ዝተለቃሕኩሉ ኣብ ውሽጢ ወርሒ ክመልሰሉ ብኽታመይ የረጋግጽ። ፈርመሉ። ኣቲካለይ እንዲኻ ንስኻ። ተዳሊኻ ኣነ ዓሻ። ሳላ እኮ ኢኻ ተዓዊትካ ሓንጣል። እንታ ግደፎ። እንካ ግርም እባ። ከየለቃሕኻሲ ኣለቃሒኹኻ። ወረ ዝገርመኒ ዘሎስ እቲ ቁርፅርታት ዜናይስ ብኸመይ ጌርካ ፈሊጥካዮ? ኣነ ደይኮንኩን ግብሪ ካልእ ማለት ደሳልጠልካ። ሕጂ እዘን ገንዘብ ናይ ክልቴና እንድየን፣ ንዋያ ከይጠፍኣና ንኺድ ኣብ ሓደ ቦታ ንብጻሕ ኣለና። ዓሻ እምበር ግብርኻ ደኣ ፍልጦ እንድየ ቀዲመ። ሓወይ ዓጺና እንዲና ደኣ። ንኣቶ ሓንጣል እየ ደልየ። ደሓን ዲኻ ዝሓወይ? ደሓን እየ፣ ደሓን ከኣ ኣይኮንኩን። ንዓባ ሓዲኡ ሓዝ። ሓዲኡ ክሕዝን ክሕዝንሲ ኣቶ ሓንጣል ኣበይ ኣለዉ? ባባ ደኣ ኣብ ውድድር ቅርጻ ተዓዊቱሲ መብርሂ ክህብ ኮሚተ ጸዊዖሞ ከይዱ። ናይ ምንታይ መብርሂ ክህብ? እንታይ ይምልከቶ? ዝበለትካ ኣስተውዒልካሉ ዲኻ? ኣስተውዒለሉን ፈረቓን፣ እዚ ዝምታ እዩ። ዋእ፣ ኣንታ ሓወይ፣ ናይ ምንታይ ዝምታ? ስምዒ፣ ንስኺ እንታይ እዮም ኢኺ? ኣነ ደኣ ጓሉ። ጽቡቕ፣ እዚ ኣቦኺ ተዓዊቶምሉ ዝበሃል ዘሎ ቅርጻ ናተይ ናይ ባዕለይ ስራሕ እዩ። ከመይ ከመይ? ከመይ ናተይ ስራሕ እዩ ማለት? ከመይ ከመይ ዶ? ኣነ ስነ ጥበባዊ እየ። ይቐብእ፣ ይቐርጽ። ምስ ሸገረኒ ድማ ነቦኺ ዕረ እንዳጠዓመኒ ከይፈተኹ ብዘይረብሕ ዋጋ ሸይጠሉ። እውይ፣ ዘይንሰምዖ ዘይብልና። ሓወቦይ ሕጅስ ብዝዓደጎ እዩ ተወዳዲሩ? ስማዕ፣ ኣልዕል ኣቢልካ ንባባ ትጥቅኖ እንተሃሊኻ፣ ጽባሕ ንግሆ ክትሓፍር ኢኻ። እንተኾይነ ዝሓፍር፣ እንተደሊኺ ኩሉ መሳርሒ ኣምጺኤ ነቦኺ ክቕርበሎም፣ ድገማ ተበልክዎም ይደግምዋ ዶ መስለኪ? ባባ እኮ ቀደም ብሰንኪ ጸቕጢ ናይ ወለዱ ዝገደፎ ሞያ እዩ። ክርስዖ ከኣ ባህርያዊ እዩ። ሓደ ሰብ ንስነ ጥበብ ደኣ እንድሕር ደኣ ተፈጢሩ፣ ምስ ተውህቦኡ እዩ ካብዛ ዓለም ዝግዕዝ። ኣቦኺ ድማ ይትረፍ ዶ ቀራጻይ ክኾኑ፣ ቅርጻ እንታይ ምዃኑ እንዶ ከማን የብሎም። ንኽተረጋግጺ እንድሕር ደሊኺ ከኣ ንመስፍን ንዓርኮም ሕተትዮ። እሞ ሕጂ እዚ ቅርጻስ ዋንነትካ እዩ ማለት ድዩ? ናተይ ናይ ባዕለይ እዩ። ዋንነትካ ምዃኑ እንታይ መረጋገጺ ኣለካ? መስፍን ኣሎ እንዶ ብዓቢኡ ምስክር። እሱ እንድዩ ዋጋ ዕዳጋ ኣቀራሪቡና። እሞ ደሓን ምስ ባባ ተዘራሪበ ክድውለልካ እየ። እንታይ እዩ እዚ? ናተይ ምዃኑ ኣመልኪተ ኮሚተ ብኣካል ይቕረቡ ኢሎም ስለ ዘለዉ ሓቂ ፊት ንፊት ከተጋጥመና እያ። ሂሩታ ጓል። እንታይ ደኣ? ባባ ሓደ ሰብኣይ መጺእካ ነይሩ። እዚኣ መጸዋዕታ ገዲፍልካ። መጸዋዕታ? መጸዋዕታ ደኣ ናይ ምንታይ? እዚ እስኻ ተዓዊተሉ ትብሎ ዘለኻ ቅርጻ ስለ ዝሓሰመኒ እየ ብዘይጠቅም ዋጋ ሸይጠሉ እምበር ዋንነተይ እዩ በሃሊ እዩ። ፈጋር መደናገሪ በልዮ። ሓንጣል ተኣኒኑ ዝሰርሖሲ ናተይ ክብል? ቁሩብ ኣይሓፍርን ድዩ? ስጋኻ በል። ባባ፣ ኣነ ኣብዛ ዘላ ዕድሜኻ ሽምካ ከይትኸፍእ ናይ ብሓቂ እየ ፈሪሐ ዘለኹ። ሩታ፣ እንታይ ኮይኑ ሽሙ ክኸፍእ? በስኺ ክፍ ኣይበልኪ፣ ቅሰኒ። ዎ፣ እሱ እኮ ርግጸኛ ኮይኑ እዩ ተዛሪቡ። ባባ፣ እንተ ደኣ ዓዲግካዮ ኾንካ እዛ ቅርጻ፣ ብኣግኡ ከሎ መዓልቦ ግበረላ። እንታይ እናበልኩ እየ መዓልቦ ዝገብረሉ? እዚኣ ናተይ እያ፣ ናተይ፣ ፍኒታ። ናትካ ምዃና እንታይ መረጋገጺ ኣለካ? ንሱኸ ናቱ ምዃኑ እንታይ መርትዖ ዘለዎ እዩ? ንሱ ደኣ ካልእ ተተረፈስ ዋጋ ዘቀራርበና ኣቶ መስፍን ኣሎ በሃሊ እዩ። መስፍን? መስፍን ክብል ከሎ ንመን ማለት እዩ? ንዓይ? እወ ንዓኻ። እሞ ንህለኪ ሓመመ ጸመመ ንገራ እስከ በጃኺ። እታ ጓለይ፣ ብሓንቲ ነገር ዶ ክእምነኪ? ቅሰኒ። እስኪ። ክብለኪ ኣለኹ። እሞ ኣቶ ሰልጠነ፣ እዛ ተዓዊታ ዘላ ቅርጻ ናተይ እያ ይብል ኣሎ። እንታይ ትብሉ ኣቶ ሓንጣል? ኣልዕል ኣቢሉ። እዛ ስራሕ እዚኣ ናተይ ፈጠራ እያ። ኣቶ ሓንጣል፣ ኣብዚ ዕድሜኹም ክትሕሱ ኣይጌጋን ድዩ? ኣብዚ ዕድመይ እዚ ሓቂ ክዛረብ እምበር ክሕሱ ጌጋ እወ። ንምንታይ ደኣ እሞ ትሕሱ? ሓስየ ድየ ዘይሓሰኹ? ስምዓኒ፣ ንስኻ እንዲኻ ከሳሲ። እዛ ቅርጻ ናትካ ምዃና እንታይ መርትዖ ኣለካ? እንሆ እንዶ መስፍን፣ ክሸጠሎም ከለኹ ነይሩ ጥራይ ዘይኮነ ዘወዓዓለና እውን ዋጋ ዘቀራረበና ባዕሉ እዩ። እየ ኣቶ መስፍን። ዋእ! ኣነስ ሰብ ዝብሎ ዘሎ ኣስደሚምኒ እዩ ዘሎ። ንኣቶ ሓንጣል ዝኣክል ወረጃ ሰብኣይሲ ከምዚ ገይሩ ክዘናጥሎን ሚዛኑ ከውርዶን? ጌጋ እዩ፣ ዘሕዝን፣ ዘሕዝን። ደሓን፣ ናብ ካልእ ዝርዝራት ከይኣተና፣ እዛ ቅርጻ መበቆላ ናይ መን እዩ? ኣነ ናይ ኣቶ ሓንጣል ምዃና ጥራይ እየ ዝፈልጥ። መስፍን፣ ኣንታ ጉሒለ ኣረመኔ፣ ከመይ ንሓቂ ትዓብጦ? ስነ ስርዓት እባ፣ እዚ እኮ ቤት ጽሕፈት እዩ። ኣብዚኣ ድሓንሳእ ክትዛረብ? ሓራይ ትዛረቡ። ኣብ ቅድሚ ክልቴኹም ጉሒለ ኣረመኔ ኢሉ ጸሪፈኒ ኣሎ። ንስኻትኩም ኣለኹም መሰኻክረይ። ዝሰማዕናዮ ንምስክር ወይ ኣረሜን ጉሒላ ኢልካ። ደሓን፣ እዚ ሕርቃን ዘንቀሎ እንድዩ። ብዙሕ ነዚታት ግምት ኣይትሃቦ። እንታይ ግምት ኣይትሃቦ? እናዘለፈኒ እናዋረደኒሲ ግምት ኣይትሃቦ? ዒራ ንዓኻ ዘይወረደካ ድዩ? ስጋኻ በል። በለካ። ግደፍዎ እንዶ እዚ ጓል መንገዲ። ኣቶ ሓንጣል፣ እዛ ቅርጻ ናትኩም ምዃና፣ ብጀካ ምስክርነት ናይ ኣቶ መስፍን፣ ካልእ እንታይ መርትዖ ኣለኩም? ግርም። ኣነ እዛ ቅርጻ እዚኣ ናተይ ከም ምዃና ኣቐዲመ ኣብ ክፍሊ ሕጊ ሚኒስትሪ ንግድን ኢንዱስትሪን ኣመዝጊበ ነይረ። እንካ ንበቦ። ንበቦ። ብርግጽ እዛ ፈጠራ ናይ ኣቶ ሓንጣል እያ። ክትከዱ ትኽእሉ ኢኹም። ግርም። እዋይ ዕውር ፍርዲ! እዋይ ዕውር ፍርዲ! ካብ ዝገርመካ፣ ካብ ኣዘራርባኹም ከም ተረዳእክዎ፣ እዛ ቅርጻ ናትካ እያ። ናተይ ምዃና እንድሕር ገሚትካ ደኣ ብኸመይ ናትኩም ክትብሎ ጸኒሕካ? ወረቐት ስዒርካ፣ ወረቐት ስዒርካ፣ ወረቐት እዩ ስዒርካ። ሰረ ዘይምፍላጥካ፣ ጥበብካ፣ ክብርኻ፣ ዝናኻ ተመንጢልካ። ብዓቢኡ ጨቖቕ ኢልካ ዘዕበኻዮ ውላድካ፣ ከም ንኻልእ ጓል ኣሕሊፍካ ከም ዝሃብካዮ ማለት እዩ። ሕጂ ኦሮማይ። ኡይ! ንዓባ! ዋ!